ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ሓሙስ 6 ጥቅምቲ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ። ክትከታተሉና ብኽብሪ እናዓደምኩ ኣርእስተ ዜና ከቐድም። ልኡኽ ኤርትራ ኣብ ኡጋንዳ ኣብ ዝተቓንዐ መበል 19 ዋዕላ ሚኒስትራት ምንቅስቓስ ሻራ ዘይብለን ሃገራት ተሳቲፉ። ዓለማዊ መዓልቲ መግብን ኣህጉራዊ መዓልቲ ምጥፋእ ድኽነትን ብደረጃ ሃገር ተዘኪረን። ኣብ ንኡስ ዞባ ድባርዋ መደበር ጥዕና ዓዲ ገብራይ ንምስፋሕ ብተበግሶ ኮም 16 ተወሳኺ ክፍልታት ይስራሕ ኣሎ። ኔቶ ኣብ ዶባት ሃገሩ ዘካየዶ ተኹታኺ ወተሃደራውን ስለያውን ምንቅስቓስ ከም ዘሐየሎ መንግስቲ ሩስያ ከሲሱ። ኣብ መንጎ እስራኤልን ምንቅስቓስ ሓማስን ዝተጀመረ ምልውዋጥ እሱራትን ጅሆታትን ይቕጽል ኣሎ። ሩስያ ንሶርያ እትገብሮ ኩለመዳያዊ ደገፍ ብዝሰፍሐ መልክዑ ከም እትቕጽሎ ኣፍሊጣ። ናብ ዝርዝራቱ ክንሰግር፣ ካብ ዝምስረት ልዕሊ 60 ዓመታት ኣቑጺሩ ዘሎ ምንቅስቓስ ሻራ ዘይብለን ሃገራት ኣብ ካምፓላ ናይ ክልተ መዓልታት ዋዕላ ሚኒስትራት ኣካይዱ። ብዛዕባ እዚ ዝተዳለወ ዜናዊ ጸብጻብ ኣሎ፣ ገረመስቀል ገረዝጊሄር ከቕርቦ እዩ። ብቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያም ዝተመርሐ ልኡኽ ኤርትራ ብ15ን 16ን ጥቅምቲ ኣብ ካምፓላ ኡጋንዳ ኣብ ዝተቓንዐ መበል 19 ፍርቂ ወቕታዊ ዋዕላ ሚኒስትራት ምንቅስቓስ ሻራ ዘይብለን ሃገራት ተሳቲፉ። ኣምባሳደር ሶፊያ ኣብ ዘስምዐቶ መደረ፣ ኣብዚ እዋን እዚ ንወዲ ሰብ ኣጋጢሙ ዘሎ ሓበራዊ ብድሆታት፣ ስእነት ሰላምን ጸጥታን፣ ጂኦፖለቲካዊ ምትፍናን፣ እናሰፍሐ ዝመጸ ዘይምዕሩይነት፣ ኣከባቢያዊ ቅልውላዋት፣ ከምኡውን ምህማሽ ደቡባዊ ንፍቀ ክቢ ካብ መስርሕ ምውሳን ከም ዘጠቓልል ገሊጻ። ሃገራት ንኣሽቱ ይኹና ዓበይቲ ልኡላዊ መሰላተን፣ ናጽነተን፣ ግዝኣታዊ ሓድነተንን ናይ ምውሳን ስልጣን ክኽበር ኣገዳሲ ከም ዝኾነ ዝጠቐሰት ኣምባሳደር ሶፊያ፣ መትከላት ብዙሕነት፣ ሰላማዊ ምንብባር፣ ከምኡውን ምዕቃብ ልኡላውነት ናይ ኩለን ሃገራት ኣካል ሓበራዊ ራእይ ናይቲ ምንቅስቓስ ክኸውን ከም ዝግባእ ኣስሚራትሉ። ጂኦፖለቲካዊ ረብሓታት ንምስማር ተባሂሉ ነዚ ቅዱስ መትከላት ዝግህስ ዝኾነ ዓንዳሪ ስጉምቲ ናብ ዞባውን ኣህጉራውን ዘይምርግጋእ ስለ ዘምርሕ፣ ኤርትራ ብጽኑዕ ከም እትቃወሞ ድማ ኣነጺራ። ኣብ መወዳእታ፣ ኤርትራ ቁጠባዊ ርእሰ ምርኮሳ፣ ማሕበራዊ ፍትሒ፣ ምትሕግጋዝ ደቡብ ደቡብን ኣህጉራዊ ሽርክነትን ንምርግጋጽ ጽኑዕ መብጽዓ ኣለዋ ዝበለት ኣምባሳደር ሶፊያ፣ ምስ መሻርኽቲ ምንቅስቓስ ሻራ ዘይብለን ሃገራት ኣብ መዳያት ንግድ፣ ምስግጋር ቴክኖሎጂ፣ ወፍሪ ኣብ ሰብኣዊ ዓቕምን ካልእን እትገብሮ ምትሕብባር ንምድንፋዕ ከም ትሰርሕ ኣነጺራ። ምንቅስቓስ ሻራ ዘይብለን ሃገራት ረብሓታት ኣብ ምዕባል ዝርከባ ሃገራት ንምርግጋጽ ኣብ 1961 ዝቖመን 121 ኣባላት ዝሓቆፍን ኮይኑ፣ ድሕሪ ውድብ ሕቡራት ሃገራት እቲ ዝዓበየ ኣህጉራዊ ውድብ እዩ። ናብ ካልእ ዜና ምስ እንሰግር፣ 16 ጥቅምቲ ዓለማዊ መዓልቲ መግቢ ከምኡውን 17 ጥቅምቲ ኣህጉራዊ መዓልቲ ምጥፋእ ድኽነትን ብደረጃ ሃገር ሎሚ ብሓባር ተዘኪረን። ነቲ መደብ ዝተኸታተለ ጋዜጠኛ ሳሙኤል ሃብተሚካኤል ዘዳለዎ ዜናዊ ጸብጻብ ኣሎ፣ ዳንኤል ገብረሂወት ከተቕርቦ እያ። ዓለማዊ መዓልቲ መግቢ ብስምረት ዝበለጸ ስርዓተ መግብን ዝበለጸ መጻእን ነውሕስ ብዝብል ቴማ፣ ኣህጉራዊ መዓልቲ ምጥፋእ ድኽነት ድማ ምሕያል ሕብረተሰባት ንምውጋድ ድኽነትን ምዕዛዝ ብልጽግናን ብመንገዲ መኸተ ክሊማዊ ለውጥን ምርግጋጽ ውሕስነት መግብን ብዝብል ቴማ ሎሚ 16 ጥቅምቲ ኣብ ሆቴል ማይ ነፍሒ ተዘኪረን። ኣብቲ ስነ ስርዓት ሚኒስተራት ዝርከብዎም ላዕለዎት ሰብ መዚ መንግስትን ግንባርን፣ ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን፣ ሓለፍትን ወከልትን ትካላት ሕቡራት ሃገራት ኣብ ኤርትራ፣ ከምኡውን ካልኦት ዕዱማት ተረኺቦም ነይሮም። ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ሚኒስትሪ ሕርሻ ኣቶ ተኽለኣብ ምስግና ኣብ ዘስምዖ ቃል፣ እቲ ድርብ ዝኽሪ ኤርትራ ንምርግጋጽ ውሑስ መኣዛዊ መግቢ ከም ኣካል ሃገራዊ ቀዳምነት ጥራይ ዘይኮነ፣ ከም እምነ ኩርናዕ ልምዓታዊ ስትራተጂኣ መብጽዓኣ ኣብ እተሕድሰሉን እተረጋግጸሉን እዋን ይዝከር ብምህላዉ ፍሉይ ከም ዝገብሮ ብምጥቃስ፣ መንግስቲ ኤርትራ እቶታውነት ንምዕባይ ውርሻታቱ እናዓቀበ፣ ያታዊ ሕርሻ ንምምዕባል ሓደስቲ ቴክኖሎጂካዊ ኣገባባት እናተኣታተወ፣ ውሕስነት ኣከባቢ ኣብ ግምት ዘእተወ ምዕቡልን ዘላቕን ሕርሻዊ ሜላታት ንምትብባዕ ከይተሓለለ ይሰርሕ ከም ዘሎ ገሊጹ። ፈጻሚ ዳይሬክተር ውድብ መግብን ሕርሻን ዶክተር ኪዩ ዶንግዩ ከምኡ እውን ወኪል ውድብ መግብን ሕርሻን ኣብ ኤርትራ ሚስ ኣሬላ ግሊኒ ብቪድዮ ኣብ ዘመሓላለፍዎ መልእኽቲ፣ ዕማማት ውድብ ብክልሰ ሓሳብ ብሉጽ ፍርያት፣ ብሉጽ ኣመጋግባ፣ ብሉጽ ኣከባብን ብሉጽ ህይወትን ከም ዝቕለስ፣ እዚ ድማ ምስ መርሓ ጎደና ሚኒስትሪ ሕርሻ ዝሳነን ሓባራዊ ጻዕሪ ንምሕያል ባይታ ዘጣጥሕን ምዃኑ ኣረዲኦም። ወኪል ፕሮግራም ልምዓት ሕቡራት ሃገራት ኣብ ኤርትራ ዶክተር ፓ ላሚን ብወገኑ፣ ምስ ቀዳምነታት ኤርትራ ንምስራሕ ዘሎ ድልውነት ብምርግጋጽ፣ ኣብ ዝተፈላለያ ዞባታት ምስ ክሊማ ዝሳነ ሜላታት ሕርሻ ንምትእትታው ተበግሶታት ይውሰድ ከም ዘሎ፣ ምጥፋእ ድኽነት ድማ መስርሕ ስለ ዝኾነ ውሁድ ጻዕሪ ከም ዝሓትት ኣገንዚቡ። ኣብ መወዳእታ ተሳተፍቲ ብቪድዮ ዝተዳለወ ትሕዝቶን ምርኢት ፍርያት ትካላት ኣመስራሕቲ መግብን ተዓዚቦም። ኣብ ዞባ ማእከል ክፍሊ ሕርሻን መሬትን ምስ ክፍሊ ቱሪዝም ብምውሃድ ዝወደቦ ኣብ ኣገዳስነት ምቁር ድንሽ ዘተኮረ ሰሚናር ሎሚ ንወሃብቲ ኣገልግሎትን ሓረስቶትን ተዋሂቡ። እቲ ሰሚናር ሌላ ምስ ምቁር ድንሽ፣ ትሕዝቶን ጥቕምታትን፣ ምድላው መግቢ፣ ኣገባብ ምፍራይ፣ ምሕደራን ክንክንን፣ ብልጫታትን ኣገዳስነት ምቁር ድንሽን ዝብል ኣርእስታት ዘጠቓለለ ነይሩ። ሓላፊ ጨንፈር ልምዓት ቡቕሊ ኣቶ ኣብርሃም ኣርኣያ ኣብ ዘስምዖ ቃል፣ ሚኒስትሪ ሕርሻ ብመሰረት ናይ 5 ዓመት ስትራቴጂካዊ ውጥኑ ልምዓት ምቁር ድንሽ ናብ ኩለን ዞባታት ክዝርጋሕ እኳ እንተጸንሐ፣ ከምቲ ዝድለ ስለ ዘይሰጎመ ንምስፍሑን እቶታውነቱ ንምዕባይን ብዝለዓለ ይስራሕ ከም ዘሎ ሓቢሩ። ተሳተፍቲ ብወገኖም፣ እቲ ሰሚናር ኣብ ኣገዳስነት ምቁር ድንሽ ንዝጸንሖም ፍልጠት ዘበርኽ ኮይኑ ከም ዝረኸብዎ ብምጥቃስ፣ ኣፍልጦ ሕብረተሰብ ክብ ብምባል ናብ ኩሉ ንኽባጻሕ ብቐጻሊ ክውደብ ተላብዮም። ኣብ ክፍሊ ቱሪዝም ዞባ ማእከል ሓላፊ ጨንፈር ፍቓድ ስራሕን ምቁጽጻር ትካላትን ኣቶ ተኽሉ ገብረልኡል ድማ፣ ምቁር ድንሽ ንጥዕና ወዲ ሰብ ኣገዳሲ ስለ ዝኾነ፣ ምስ ክፍሊ ሕርሻን መሬትን ብምትሕብባር ንወሃብቲ ኣገልግሎት ቱሪዝም ስልጠናታት ንምሃብ መደብ ከም ዘሎ ኣብሪሁ። ኣብ ንኡስ ዞባ ድባርዋ ህዝቢ ገንዘቡን ጉልበቱን ኣወሃሂዱ መደበር ጥዕና ዓዲ ገብራይ ንምስፋሕ ዝወስዶ ተበግሶ ብጽቡቕ ይቐጽል ከም ዘሎ ወኪል ኤሪና ሓቢሩ። እቲ ስራሕ ዘሎ ህንጻ 16 ክፍልታት፣ ባስካ ማይ፣ ዓይኒ ምድሪ፣ መጸበዪ ነፍሰ ጾራት፣ መንበሪ ሓካይም፣ መኻዚኖ፣ ቤት ጽሕፈትን ካልእን ዘጠቓለለ እዩ። 60 ሚእታዊት ናይቲ ስራሕ ተዛዚሙ ከም ዘሎ ዝሓበረ ኣመሓዳሪ ከባቢ ዓዲ ገብራይ ኣቶ ጸጋይ ከሰተ፣ ተሪፉ ዘሎ ኣብ ዝሓጸረ ግዜ ንምዝዛም ይነጥፉ ከም ዘለዉ ገሊጹ። ሓላፊ እታ መደበር ጥዕና ኣቶ ሰመረ ገብረሚካኤል ድማ፣ ነበርቲ ንዝወሰድዎ ተበግሶ ብምምስጋን፣ መጸበዪ ነፍሰ ጾራት ኣብ ድሕነት ኣደን ዕሸልን ዓቢ ኣስተዋጽኦ ከም ዘለዎ ኣብሪሁ። ካብ 28 ምምሕዳራት ከባቢ ንኡስ ዞባ ድባርዋ ዝኾነት ምምሕዳር ከባቢ ዓዲ ገብራይ፣ ካብ ኣስመራ ንሸነኽ ደቡባዊ ምዕራብ 35 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ደቀምሓረ ብቤት ጽሕፈት ዕዮን ማሕበራዊ ድሕነትን ዝተወደበ ገምጋም ንጥፈታት ኮምሰረቱን መደባት ተሃድሶን ልምዓትን ብ15 ጥቅምቲ ተኻይዱ። እቲ ኣብ 18 ምምሕዳራት ከባቢ ዝነጥፉ ኣባላት ሸማዊ ሽማግለታትን ኣመሓደርትን ዝተሳተፍዎ ኣኼባ፣ ኣብ ጉዳይ ስድራ ስዉኣት፣ ስንኩላን፣ ጽጉማትን ኣለይትን ደቂ ኣንስትዮ ዘተኮረ ምንባሩን ዝተገብረ ሓገዛት ብዝርዝር ከም ዝቐረበን ወኪል ኤሪና ሓቢሩ። ሓላፊ እቲ ቤት ጽሕፈት ኣቶ ስብሃት ለኣብ ወልደገርግስ ኣብ ስራሕ ዝነበረ ብልጫታትን ድኽመትን ዝምልከት ጸብጻብ ድሕሪ ምቕራብ፣ ጽጉማት ወገናት ምልላይን ምሕጋዝን ሓላፍነት ኩሉ ዜጋ ምዃኑ ብምዝኽኻር ናይ መጻኢ መደባት ገሊጹ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ድማ፣ ንኮም ብምውዳብ መነባብሮ ጽጉማት ስድራ ቤታት ንምምሕያሽ ዝካየድ ስራሕ ኣገዳሲ ከም ዝኾነ ብምሕባር፣ ኣባላት ኮማዊ ሽማግለታትን ንዝነበሮም ጉድለት ኣሪሞም ኣድማዒ ስራሕ ክዓሙ ትጽቢት ከም ዝግበረሎም ኣብሪሁ። ሓላፊ ህዝባውን ኮማውን ጉዳያት ኣብ ደቡብ ሱዳን ኣቶ ሮሞዳን ኣሕመዲን ብ12 ጥቅምቲ ኣብ ጁባ ኣብ ምሕያል ሃገራውያን ውዳቤታት ዘተኮረ ሰሚናር ኣካይዱ። እቲ ምስ ኣባላት ባይቶ ማሕበረኮም፣ ባይቶ ሃማደኤ፣ ኣካየድቲ ውዳበ መንእሰያት ህግደፍን ኣባላት ህግደፍን ዝተኻየደ ርክብ ኣብ መሰረታዊ ስትራቴጂካዊ ዕላማታት ራብዓይ ግንባርን ሃገራዊ ውዳቤታት ንምሕያል ክውሰዱ ኣብ ዘለዎም ተበግሶታትን ዘድሃበ ኣኼባ እዩ ነይሩ። ኣቶ ሮሞዳን ኣብ ዝሃቦ መብርሂ፣ ዕላማታት ራብዓይ ግንባር ሓያል ሃገራዊ መንነትን ንቕሓትን ዝውንን፣ ሓድነቱ ዝዕቅብን ምስ ሃገሩ ድልዱል ምትእስሳር ዘለዎን፣ ኣብ ህንጸትን ምኽባር ሉዓላውነትን ሃገር ዕዙዝ ተራ ዝጻወት፣ ብትምህርቲ፣ ሞያ፣ ቁጠባዊ ዓቕምን ማሕበራዊ ህይወትን ዝልለ ጸላዊ ኤርትራዊ ዜጋ ክውን ንምግባር ምዃኑ ገሊጹ። ኣብ ወጻኢ ዝነብር ዜጋ መደባት ህንጸት ሃገር ንምዕዋት ወሳኒ ተራ ከም ዘለዎ ብምጥቃስ፣ ነዚ ንምግባር ምሕያል ውዳቤታት ኣገዳሲ ከም ዝኾነ ሓቢሩ። ቆንስል ኤርትራ ኣብ ሪፓብሊክ ደቡብ ሱዳን ኣቶ ጸጋይ መሓርን ሓላፊ ሃገራዊ ሽማግለ ኣቶ ማሪቆስ መርሃጼንን ብወገኖም፣ ኣብ ምሕያል ሃገራዊ ውዳቤታት ዘተኮረ ሃናጺ ሓሳባትን ርእይቶታትን ኣካፊሎም። ተሳተፍቲ ድማ ሃናጺ ሓሳባትን ርእይቶታትን ብምቕራብ ካብኦም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ክቡራትን ክቡራንን፣ ቀጺሉ ብዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኪዳን ሰሜን ኣትላንቲክ ኔቶ ኣብ ዶባት ሃገሩ ዘካየዶ ተኹታኺ ወተሃደራውን ስለያውን ምንቅስቓስ ከም ዘሐየሎ መንግስቲ ሩስያ ከሲሱ። እቲ ኪዳን ብፍላይ ካብ ፈለማ 2025 ንሃገሩ ምስ ቤላሩስ ኣብ ዘዳውብ ከባቢታት ዘካየዶ ስለያዊ ምንቅስቓሳት ከም ዘስፍሖ ሚኒስትሪ ምክልኻል ሩስያ ገሊጹ። እቲ ተኹታኺ ምንቅስቓሳት ሃገሩ ሉዓላውነታ ንምውሓስ ንእተካይዶ ንጥፈታት ክብ ከተብሎ ከም ዝደፋፍኣ እቲ ሚኒስትሪ ብተወሳኺ ኣነጺሩ። ኔቶ ምስ ሩስያ ንዘዳውባ ኣባላቱ ንምዕጣቕ ዝገብሮ ዘሎ ንጥፈታት ኣካልቲ ኣብ ልዕሊ ሩስያ ጸቕጢ ንምፍጣር ዝገብሮ ወተሃደራዊ ምንቅስቓሳት ምዃኑ ይጥቀስ። ሩስያ ክመጻ ዝኽእል ስግኣት ንምምካት ኣቐዲማ ኣብ ግዝኣት ቤላሩስ ኒውክሌሳዊ ኣጽዋር ከም ዘዋደደት ኣይርሳዕን። ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ዝተጀመረ ምልውዋጥ እሱራትን ጅሆታትን ትማሊ 15 ጥቅምቲ ንሻድሻይ ግዜኡ ቀጺሉ። በዚ መሰረት እስራኤል 45 ተወሳኺ ኣስክሬናት ፍልስጤማውያን ከተረክብ እንከላ፣ ሓማስ ከኣ ክልተ ኣስክሬናት እስራኤል ኣፋንዩ። ስምምዕ ምቁራጽ ተኹሲ ካብ ዝጅምር ንደሓር፣ እስራኤል ዝበዝሑ ብዘይ ክሲ ዝተቐየዱ ኣስታት 2000 ፍልስጤማውያን ከም ዝፈትሐት፣ ምንቅስቓስ ሓማስ ድማ 20 ፍልስጤማውያን ጅሆታት ከም ዝለቐቐ ጸብጻባት ይሕብሩ። ብዘይካዚ፣ ሓማስ ብጠቕላላ 10 ኣስክሬናት እስራኤላውያን ክሰድድ እንከሎ፣ እስራኤል ተስዓ ኣስክሬናት ፍልስጤማውያን ከም ዘረከበት ተፈሊጡ። እስራኤል ተሪፉ ንዘሎ 18 ኣስክሬናት ብቕልጡፍ ክተረክብ ብምጽዋዕ፣ ንሱ ከይተተግበረ ናብ ካልኣይ ገጽ ዝርርብ ክትኣቱ ከም ዘይትኽእል ክትሕብር ጸኒሓ ኣላ። ምንቅስቓስ ሓማስ ግና ኣስክሬናት ምስቲ ብደብዳብ ዝወረደ ዕንወት ብቐሊሉ ክርከቡ ስለ ዘይከኣሉ፣ መስርሕ ምልኣኽ ግዜ ከም ዘድልዮ ገሊጹ ኣሎ። ፕሬዚደንት ኣሜሪካ ዶናልድ ትራምፕ፣ ሓማስ ኣስክሬናት እስራኤላውያን ኣብ ዝሓጸረ እዋን ምስ ዘይልእኽን ዕጥቁ ምስ ዘየውርድን፣ ኣብ ልዕሊኡ ወተሃደራዊ ስጉምቲ ክውሰድ ምዃኑ ኣጠንቂቑ እዩ። ምፍታሕ ዕጥቂ ሓማስ ሓደ ካብቲ ፕሬዚደንት ትራምፕ ኣቕሪብዎ ዘሎ 20 ነጥብታት ምዃኑ ዝፍለጥ እዩ። ስምምዕ ምቁራጽ ተኹሲ ወሽመጥ ቃዛ ተግባራዊ እኳ እንተኾነ፣ እቲ መስርሕ ሰላም ከቢድ ብድሆታት ከም ዘለዎ ናይ ቀረባ ተዓዘብቲ ይጠቕሱ። ሩስያ ንሶርያ እትገብሮ ኩሉ መዳያዊ ደገፍ ብዝሰፍሐ መልክዑ ከም እትቕጽሎ ኣፍሊጣ። እዚ ዝተገልጸ መራሕቲ ክልቲኤን ሃገራት ትማሊ 15 ጥቅምቲ ኣብ ከተማ ሞስኮ ሩስያ ኣብ ዘካየድዎ ዝርርብ እዩ። ፕሬዚደንት ቭላድሚር ፑቲን ምስ ፕሬዚደንት ኣሕመድ ኣልሻራዕ ኣብ ዝገበሮ ርክብ፣ ሩስያ ብፍላይ ጽላል ጸዓት ሶርያ ዳግመ ንምብርባር ተረኣ ከም እትጻወት ሓቢሩ። ከም ኣካልቲ ተበግሶ፣ ሃገሩ ብኲናት ዝዓነወ ትሕተ ቅርጺ ጸዓት ሶርያ ኣብ ምህናጽ ከም እትተሓጋገዝ ፕሬዚደንት ፑቲን ገሊጹ። ቁጠባ ሶርያ ግዳማዊ ምትእትታው ብዝጠንቁ ጸጥታውን ወተሃደራውን ቅልውላዋት ናብ ዝተሓተ ደረጅኡ ከም ዝወረደ ጸብጻባት የረድኡ። ብሰንኪ እቲ 2011 ዝተኸስተ ቅልውላዋት ኣስታት ፍርቂ ሚልዮን ዜጋታት ሶርያ ከም እተቐትሉን ሚልዮናት ከም እተመዛበሉን ይግለጽ። ሃንጋሪ ኣብዚ ዓመት እዚ ካብ ሩስያ ዝሸመተቶ መጠን ባህርያዊ ጋዝ ክብረ ወሰን ናብ ዝሓዘ ደረጃ ከም ዝዓበየ ተሓቢሩ። ሚኒስትር ጉዳያት ወጻኢ ሃንጋሪ ፒተር ሲጃርቶ ትማሊ 15 ጥቅምቲ ኣብ ዝዘርግሖ ጽሑፍ፣ ኣብ 2025 መጠን ሰደድ ተፈጥሮኣዊ ጋዝ ሩስያ ናብ ሃገሩ ዛጊት 6 ቢልዮን ሜትሮ ኩቦ ከም ዝበጽሐ ገሊጹ። እቲ መጠን መዓልታዊ ናብ ልዕሊ 21 ሚልዮን ሜትሮ ኩቦ ከም ዝዓበየን ንውሕስነት ጸዓት ሃንጋሪ ወሳኒ ከም ዝኾነን ሚኒስተር ሲጃርቶ ብተወሳኺ ሓቢሩ። ድሕሪ ምውላዕ ኲናት ዩክሬን፣ ሓያሎ ኣባል ሃገራት ኤውሮጳዊ ሕብረት ሸመተ ባህርያዊ ጋዝ ሩስያ ዳርጋ ብምሉኡ ከቋርጽኦ እንከለዋ፣ ሃንጋሪ ግና ብኣንጻሩ ክብ ከም ዘበለቶ ይፍለጥ። ሸመተ ጋዝ ሩስያ ከም ዘይተቋርጾ እትገልጽ ሃንጋሪ፣ ኣብ ልዕሊ ጽላት ጸዓት ሩስያ ንዝግበር እገዳን መጥቃዕትታትን ብትሪ ክትቃወሞ ጸኒሓ ኣላ። ኮሚሽን ኤውሮጳዊ ሕብረት ኣብ ዝሓለፈ ወርሒ ሰነ ክሳብ መወዳእታ 2027 ሸመተ ባህርያዊ ጋዝን ነዳድን ሩስያ ከብቅዕ ንዝብል እማመ ከም ዘጽደቖ ዝዝከር እዩ። ይኹን እምበር፣ ሃንጋርን ስሎቫኪያን እቲ ውጥን ውሕስነት ጸዓትን ቁጠባዊ ምርግጋእን ኣብ ሓደጋ ዘእቱ ከም ዝኾነ ብምግላጽ ከም እተቓወምኦ ኣይርሳዕን። ጀርመን ንዩክሬን 2.3 ቢልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ክትገብረላ ምዃና ሓቢራ። ሚኒስትር ጉዳያት ወጻኢ ጀርመን ቦሪስ ፒስቶሪየስ ትማሊ 15 ጥቅምቲ ኣብ ዝሃቦ መግለጺ፣ እዚ ሓድሽ ደገፍ ስርዓተ ምክልኻል ኣየር፣ ስርዓተ ራዳር፣ መዳፍዕ፣ ሮኬታት፣ ተተኮስቲ፣ ጸረ ታንኪ ኣጽዋርን ናይ መራኸቢ መሳርሒታትን ከም ዘጠቓልል ሓቢሩ። መሰረት እዚ ሓድሽ መደብ፣ ጀርመን ንዩክሬን 500 ሚልዮን ዶላር ዝግመት ኣጽዋር ካብ ኣሜሪካ ከም እትዕድገላ እቲ ሚኒስትሪ ብተወሳኺ ገሊጹ። እዚ ተግባራዊ ምስ ዝኸውን፣ ጀርመን ካብ 2022 ንደሓር ንዩክሬን ዝለኣኸቶ ወተሃደራዊ ደገፍ ናብ ልዕሊ 38 ቢልዮን ዶላር ክብ ክብል ምዃኑ ተገሊጹ። ጀርመን ድሕሪ ኣሜሪካ ዝዓበየ ወተሃደራዊ ደገፍ ናብ ዩክሬን ዝለኣኸት ኣባል ኔቶ ምዃና ጸብጻባት የረድኡ። ጀርመንን ዩክሬንን ናይ ነዊሕ ርሕቀት ሚሳይላት ብሓባር ከፍርያ ከም ዘኽእለን ስምምዕ ኣብ ዝሓለፈ ወርሒ ግንቦት ከም ዝኸተማ ኣይርሳዕን። ሃገራት ኤውሮጳ ናብ ዩክሬን ዝልእኸኦ ዘለዋ ወተሃደራዊ ደገፍ ነቲ ልዕሊ 3 ዓመታት ኣቑጺሩ ዘሎ ኲናት ብሰላም ንምዕራፍ ንዝካየድ ዘሎ ጻዕሪ ዝዕንቅፍ ምዃኑ ይግለጽ። ቻይናን ስጳኛን ክልተኣዊ ዝምድናን ምትሕብባርን ንምድንፋዕ ክሰርሓ ቃል ኣትየን። እዚ ዝተገልጸ ሚኒስትራት ጉዳያት ወጻኢ ክልቲኤን ሃገራት ትማሊ 15 ጥቅምቲ ኣብ ከተማ ሃንግዙ ኣብ ዘካየድዎ ዝርርብ እዩ። ክልቲኦም ወገናት ኣብ ቁጠባ፣ ትምህርቲ፣ ባህሊ፣ ቱሪዝምን ካልእ ዓውድታትን ዝካየድ ምትሕብባር ንምስፋሕ ተሰማሚዖም። ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ዝሃቦ መግለጺ፣ ሎሚ ዓመት መበል 20 ዓመት ምኽታም ኣጠቓላሊ ስትራቴጂካዊ ሽርክነት ቻይናን ስጳኛን ምዃኑ ብምምልካት፣ ሃገሩ ምስ ስጳኛ ዘለዋ ዝምድና ናብ ዝለዓለ ደረጃ ንምዕባይ ክትሰርሕ ድልውቲ ምዃና ገሊጹ። ኩባንያታት ስጳኛ ዕዳጋታት ቻይና ዝፈጥሮ ዕድላት ተጠቒመን ኣብ ሃገሩ ዝገብርኦ ወፍሪ ክቕጽላን ሽርክነተን ከዕሙቓን ሚኒስተር ዋንግ ዩ ብተወሳኺ ጸዊዑ። ሚኒስተር ጉዳያት ወጻኢ ስጳኛ ብወገኑ፣ ሃገሩ ምስ ቻይና ብሓባር ብምዃን ኣህጉራዊ ንግዳዊ ስርዓታትን ሕግታትን ኣብ ምሕላው፣ ሰላምን ርግኣትን ዓለም ኣብ ምርግጋጽን ዓለማዊ ብድሆታት ኣብ ምፍታሕን ኣበርክቶ ክትገብር ድልውቲ ምዃና ኣረጋጊጹ። እዚ ከምዚ ኢሉ እንከሎ፣ ክልቲኦም ሚኒስትራት ኣብ ጉዳይ ኲናት ዩክሬንን መስርሕ ሰላም ማእከላይ ምብራቕን ኣብ ዝርከቡ ሓበራዊ ኣገዳስነት ዘለዎ ኣህጉራውን ዞባውን ጉዳያት ዓሚቕ ዘተ ከም ዘካየዱ ተቓሊሑ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ልኡኽ ኤርትራ ኣብ ኡጋንዳ ኣብ ዝተቓንዐ መበል 19 ዋዕላ ሚኒስትራት ምንቅስቓስ ሻራ ዘይብለን ሃገራት ተሳቲፉ። ዓለማዊ መዓልቲ መግብን ኣህጉራዊ መዓልቲ ምጥፋእ ድኽነትን ብደረጃ ሃገር ተዘኪረን። ኣብ ንኡስ ዞባ ድባርዋ መደበር ጥዕና ዓዲ ገብራይ ንምስፋሕ ብተበግሶ ኮም 16 ተወሳኺ ክፍልታት ይስራሕ ኣሎ። ኔቶ ኣብ ዶባት ሃገሩ ዘካይዶ ተኹታኺ ወታደራውን ስለያውን ምንቅስቓስ ከም ዘሐየሎ መንግስቲ ሩስያ ከሲሱ። ኣብ መንጎ እስራኤልን ምንቅስቓስ ሓማስን ዝተጀመረ ምልውዋጥ እሱራትን ጅሆታትን ይቕጽል ኣሎ። ሩስያ ንሶርያ እትገብሮ ኩለመዳያዊ ደገፍ ብዝሰፍሐ መልክዑ ከም እትቕጽሎ ኣፍሊጣ። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።